ሰላም ክቡራት ተኸታተልቲ ናይዛ ቻነል፣ ሓጸርቲ ዜናታት ስፖርት ሒዝና ቀሪብና ኣለና። ክሳዕ ፍጻሜ ንምክትታልኩም ብኽብሪ ንዕድም። ኤርትራ ኣብ ዋንጫ ኣፍሪቃ ትሕቲ 17 ዓመት ብዳንነትን ምሕደራን ትሳተፍ ኣላ። ኣብ ኣልጀርያ ዝእንገድ ዘሎ ውድድራት ዋንጫ ኣፍሪቃ ትሕቲ 17 ዓመት ኤርትራ ብዳንነትን ምሕደራን ትሳተፍ ምህላዋ ዝፍለጥ ኮይኑ፣ ኢንተርናሽናል ተሓጋጋዚ ዳኛ ሲራክ ሳሙኤልን ገዲም ተጻዋታይን ዓላሚ ሃገራዊት ጋንታ ኤርትራ ነበር ኣቶ ነጋሽ ተኽሊትን ምዃኖም ተፈሊጡ ኣሎ። ከም ዝፍለጥ ሃገራዊት ጋንታ ኤርትራ ንፈለማ እዋን ኣብዚ ውድድር ኣብ 2007 ኣብ ቶጎ ተሳቲፋ ምንባራ እውን ይፍለጥ። ውድድር ዋንጫ ኣፍሪቃ ትሕቲ 17 ዓመት ብ29 ሚያዝያ ዝፈለመ ኮይኑ፣ ብሶኒ ኣብ ዝተኻየደ ፈላሚ ግጥም ማሊን ቡርኪና ፋሶን ኤርትራዊ ኢንተርናሽናል ዳኛ ሲራክ ሳሙኤል ከም ተሓጋጋዚ ዳኛ ኮይኑ ምስታፉ ተፈሊጡ ኣሎ። ብዘይካዚ ትማሊ ሰሉስ ኣብ ዝተኻየደ ጸወታ ሃገራውያን ጋንታታት ሶማልያን ዲሞክራሲያዊት ሪፓብሊክ ኮንጎን 1-1 ክዛዘም እንከሎ፣ ሴኔጋል ድማ ንእንጋዲት ሃገር ኣልጀርያ 3-0 ኣሰኒፋታ። ኣብ መጉዳእቲ እንከለኹ እየ ዝስለፍ ዘለኹ ፈርናንደዝ። ኣከፋፋሊ ክለብ ማንቸስተር ዩናይትድ ብሩኖ ፈርናንደዝ ጋንትኡ ብሰንበት ኣብቲ ንኣስቶን ቪላ ዝሰዓረትሉ ግጥም ፕሪምየር ሊግ እንግሊዝ ጉድኣት ወሪድዎ እንከሎ ከም እተጻወተ ገሊጹ። ፈርናንደዝ እግሩ ንመጉዳእቲ መከላኸሊ ክኸውን ብዝኽእል ተጀኒኑ ዘርኢ ስእልታት ምስ ተዘርግሐ፣ እዚ ግጥም ንካልኣይ ግዜኡ ኣብ መጉዳእቲ ኮይኑ ዘካይዶ ምዃኑ ኣፍሊጡ። ንሱ ኣብ ግጥማት ፍርቂ ፍጻመ ዋንጫ FA ካፕ ኣንጻር ብራይተን ኣብ ዝገጠመሉ እቲ ማህረም ከም ዘጋጠሞን ዛጊት ከም ዘይሓወየን ንምርዳእ ይከኣል። ንደገፍታ ክለብ ብሸትኡ ብሓጎስ ከሰራስር ንዝረኣዮ ሰብ ፈጺምካ ኣብ መጉዳእቲ ዘሎ ኣይመስልን። ይኹን እምበር ፈርናንደዝ ኣብ ወግዓዊ መርበብ ሓበሬታ ጋንትኡ ዛጊት ኣብ ጉድኣት እናሃለወ ይጻወት ምህላዉ ሓቢሩ። ጠቕሊሉ ካብ ጸወታ ወጻኢ ክገብረኒ ኣብ ዝኽእል መጉዳእቲ ብዘይምህላወይ ሕጉስ እየ። እዚ ኣብ ናይ FA ናይ ፍርቂ ፍጻመ ግጥም ዘጓነፈኒ መጉዳእቲ ግን ሕጂ እውን እንተኾነ ብመጠኑ ቃንዛ እኳ ተሃለወኒ ክጻወት ግን እኽእል እየ። ሕጂ እውን ኣሰልጣኒ ክሳዕ ዝደለየኒ ጋንታይ ክሕግዝ ድልው እየ ክብል ገሊጹ ኣሎ። ፕሪምየር ሊግ ዝበዝሐ ሸቶታት ዘመዝገቡ ተጻወቲ። ኣብ ፕሪምየር ሊግ እንግሊዝ ዝጻወቱ ዘለዉ ዓበይትን ኣደነቕትን ኣጥቃዕቲ ኣብ ነፍሲ ወከፍ እተን ጋንታታት እዮም ዝርከቡ። ኣቐዲሞም ብብዝሒ ሸቶ ኣመዝገብቲ ተባሂሎም ዝፍለጡ ዝነበሩ ከም ኣላን ሸረርን ዋይን ሩንን ኣብዚ እዋን እዚ ኣብ ጸወታ የለውን። ኣብዚ እዋን ናይ ዘለዉ ብብዝሒ ኣመዝገብቲ ሸቶ መነመን እዮም እስከ ንከታተል። ኣብ መሳልል ደረጃ ክለባት ፕሪምየር ሊግ ብ54 ነጥቢ ኣብ ሻድሻይ ደረጃ እትርከብ ቶተንሃም ኣብ ሻምፒዮንስ ሊግ እትሳተፈሉ ዕድል ንምርካብ ሓያል ጻዕሪ እኳ እንተካየደት፣ ኣብዚ ናይ ዳሕረዋይ ሰሙን ግጥማት ግን ሸተት እናበለት ንድሕሪት ብምምላስ እያ ኣብዚ ሕጂ ሒዛቶ ዘላ ደረጃ ክትበጽሕ ዝኸኣለት። ኣብ ናይ መልሰ መጥቃዕቲ ዝነኣድ ብቕዓት ዝውንን ሶን ሂዩን ሚን፣ ኩሉ መዳያዊ ኣጥቃዓይ ተባሂሉ ዝንገረሉ እንግሊዛዊ ሃሪ ኬንን ኣብ ቅድሚት ብምስላፍ ሓያሎ ሸቶታት ንምምዝጋብ ዘኽእል ውጥን ሓንጺጻ ንሓያሎ ዓመታት ክትጻወት ጸኒሓ እያ። እምበኣርከስ ወሳኒ ተጻዋታይ ኬን ናይታ ጋንታ እቲ ዝለዓለ ኣመዝጋቢ ሸቶ ምዃኑ፣ ኣብ ግጥማት ፕሪምየር ሊግ ከኣ 208 ሸቶታት ብምምዝጋብ ንኣላን ሸረር ስዒቡ ኣብ ካልኣይ ደረጃ ክስራዕ እንከሎ፣ ምስዞም ሕጂ ኣብ ፕሪምየር ሊግ ዝጻወቱ ዘለዉ መወዳድርቱ ክረአ እንከሎ ድማ ብቐዳማይ ደረጃ ዘስርዖ እዩ። ኣብ ናይ ዝሓለፈ ዓመት ግጥማት ፕሪምየር ሊግ እንግሊዝ ብኣሰልጣኒ የርገን ክሎፕ እናተመርሐት ምስ ኣብ ዝሓለፈ እዋናት ሻምፒዮን ዝነበረት ሲቲ ኣብ ሓያል ስፖርታዊ ምትህልላኽ ተርኢ ዝነበረት ሊቨርፑል፣ ምንም እኳ ኣብቲ ናይ ቅድም ብቕዓታ ኣይትሃሉ፣ ኣብ ናይ ዝሓለፈ ሰሙናት ግጥማት ፕሪምየር ሊግ ደሓን ዝኾነ ብቕዓት ከተርኢ እንከላ፣ ኣብ ዝሓለፈ ሓሙሽተ ተኸታታሊ ግጥማት ኣብ ሓንቲ እውን ትኹን ኣይተሰዓረትን። ሊቨርፑል ካብ ኢጣልያዊት ክለብ እተጸንበራ መሓመድ ሳላሕ ዛጊት እቲ ዝበለጸ ኣጥቃዓይ እታ ጋንታ ኮይኑ ይቕጽል ምህላዉ ዝፍለጥ ኮይኑ፣ ሮቤርቶ ፌርሚኒዮ፣ ሳዲዮ ማነን መሓመድ ሳላሕን ብሓባር ዝመርሕዎ መስመር ምጥቃዕ እታ ክለብ ኣብ ሓደ እዋን ንኣፍቀርቲ ኩዕሶ እግሪ ዝመሰጠ መስመር ምጥቃዕ ምንባሩ ኣይርሳዕን። ናይዚ ከም ዝኣመሰለ መስመር ምጥቃዕ ቀዳማይ ሓይሊ ዝኾነ ግብጻዊ ሳላሕ ከኣ ኣብዚ እዋን ምስ ዝጻወቱ ዘለዉ ተጻወትቲ ምስ ዝነጻጸር ኣብ ፕሪምየር ሊግ እንግሊዝ ብ137 ሸቶታት ኣብ መስርዕ ዝለዓሉ ኣመዝገብቲ ሸቶ ኣብ ካልኣይ ደረጃ ተሰሪዑ ንረኽቦ። ኣብ ፍጻመታት ዓመተ ውድድር 2015-16 ፕሪምየር ሊግ እንግሊዝ ምስ እንርኢ፣ ሌስተር ሲቲ ኣብቲ ዓመት እቲ ልዑል ብቕዓት ብምርኣይ ካብ ግምት ብዙሓት ወጻኢ ማንም ሰብ ከይተጸበያ ዋንጫ ፕሪምየር ሊግ ናይቲ ዓመት ምዕታራ ይዝከር። ኣብቲ እዋን እቲ ናይታ ክለብ ሓያል ኣጥቃዓይን ሓያሎ ኳዕሳሱ ናብ ሸቶታት ዝቐየረን ጄሚ ቫርዲ ክሳዕ ሕጂ ዝነኣድ ብቕዓት እዩ ዘርኢ ዘሎ። እታ ክለብ ኣብ ደረጃ ክለባት ፕሪምየር ሊግ ምስ ታሕተዎት ደረጃ እትርከብ ኮይና፣ ናብ ዝተሓተ ደረጃ ንዘይምውራድ ኣብ ቅልስ እትርከብ እያ እውን። ኣብ መንጎ ተጻወትታ ዘይምርዳእ ሰፊኑ ኣብ ዕግርግር እውን እትርከብ እያ። እዚ ይኹን ደኣ እምበር ኣብ ጽቡቕ ቁመና ዝርከብ ኣጥቃዓያ ቫርዲ ብ136 ሸቶታት ዛጊት ይጻወቱ ካብ ዘለዉ ምስ ዝለዓሉ ኣመዝገብቲ ዝስራዕ ኮይኑ ኣብ ሳልሳይ ደረጃ ንረኽቦ። መሪኖ ካብ ቸልሲ ዝቐረበሉ ሕቶ ይነጽግ። ወትሩ ኣዛራቢ ኣርእስታት ዝሰርሕ ኣሰልጣኒ ክለብ ሮማ ሞሪኖ ካብ ናይ ቅድም ክለቡ ቸልሲ ንዝቐረበሉ ጻውዒት ምንጻጉ ይንገር ኣሎ። ኣብ ግጥማት ሴሪኣ ኢጣልያ ናይ ዘላ ክለብ ሮማ ኣሰልጣኒ ሞሪኖ ብወናኒ ክለብ ቸልሲ ቶድ ቦህሊ ኣብ ዝርዝር ሕጹያት ኣሰልጠንቲ ኣትይዎም ምንባሩ ክሕበር እንከሎ፣ እቲ ብስንግንጥሪነቱ ዝልለ ኣሰልጣኒ ግን ነቲ ጻውዒት ከም ዝነጸጎ ይግለጽ። እዚ ጻውዒት ክውን ነይሩ እንተዝኸውን፣ ሞሪኖ ንሳልሳይ ግዜኡ ኣብ ቸልሲ ዝጸንሓሉ እዋን ምኾነ ነይሩ። ይኹን እምበር፣ ምስ ክለብ ሮማ ዘለዎ ውዕል ከብቅዕ ገና ሓደ ዓመት ይተርፎ። ብኻልእ ሸነኽ፣ ፖቸቲኖ ሓድሽ ኣሰልጣኒ ቸልሲ ብምዃን ኣብ ምዝዛም ዓመተ ውድድር ናይ ዝሒዝናዮ ዘለና ዓመት ንፍራንክ ላምፓርድ ተኪኡ ቀዳማይ ኣሰልጣኒ እታ ክለብ ክኸውን ትጽቢት ተገይሩሉ ኣሎ። ማንቸስተር ሲቲ ዝበለጸት ናይ ዓለምና ክለብ እያ፣ ዛቪ። ኣሰልጣኒ ካታሎኛዊት ክለብ ባርሳ ዛቪ ሄርናንደዝ ናይ ቅድም ኣሰልጣኒኡ ዘለዎ ጽቡቕ ትምኒት ገሊጹ ኣሎ። ንሱ ኣብ ናይ ለብዘበን ዓመተ ውድድር ኣየነይቲ ክለብ እያ ዋንጫ ቻምፒየንስ ሊግ ትዓትር ኢሉ ኣብ እተሓተተሉ ብድፍረት እተመልአ ትንቢት ተነብዩ። ዛቪ ነዚ ዝበለ ኣብ ላሊጋ ስጳኛ ኣንጻር ኦሳሱና ኣብ ዝነበሮ ግጥም ቅድሚ እቲ ጸወታ ንጋዜጠኛታት ኣብ ዝሃቦ መግለጺ እዩ። ናይ ቅድም ኣከፋፋልታ ጋንታ ነበር ዛቪ ብዛዕባ እቲ ኣብ ቀጻሊ ዝካየድ ግጥም ፍርቂ ፍጻሜ ሻምፒየንስ ሊግ ተሓቲቱ ነይሩ። ሲቲ ብሉጽ ኣሰልጣኒ ዘለዋ እታ ዝበለጸት ናይ ዓለምና ክለብ እያ። ንከተማና ከኣ ኣብነታዊት መርኣያ ኮይና ኣላ። ንሰለስቲአን ዓበይቲ ዋናጩ ጠቕሊላ ክትወስደን ከኣ ንዓይ ፍትሓዊ እዩ ኢሉ ኣሎ ዛቪ። ሆልዲንግ ክሳዕ ዝሃለወ ኣርሰናል ዋንጫ ክትወስድ ዝሕሰብ ኣይኮነን፣ ፔቲት። ናይ ቅድም ተጻዋታይ ክለብ ኣርሰናል ፈረንሳዊ ኢማኑኤል ፔቲት፣ ኣርሰናል ንሮብ ሆልዲንግ ተሰላፊ ክሳዕ ዝገበረት ዋንጫ ክትዓትር እያ ኢልካ ፈጺምካ ከም ዘይሕሰብ ገሊጹ። እዚ ኸኣ ናይ ፋቢዮ ቪየራ ናይ ምፍራም ጌጋ ምዃኑ ወሲኹ ሓቢሩ። ኣብዚ እዋን እዚ ንመጉዳእቲ ዊልያም ሳሊባ ስዒቡ ቀዋሚ ተሰላፊ መስመር ምክልኻል ዝኾነ ሮብ ሆልዲንግ ኣብ ዓቢ ጸገም ወዲቑ ይርከብ። እቲ ልሙድ ብቕዓት ሳሊባ ኣብ ቦትኡ ዘይምህላው ከኣ ዛጊት ኣደዳ ነቐፌታ ክኸውን ኣኽኢልዎ ኣሎ ንሆልዲንግ። በዚ ምኽንያት ከኣ ኢማኑኤል ፔቲት ድሕሪ ሕጂ ሮብ ሆልዲንግ ምስ ቀወምቲ ተሰለፍቲ ንሜዳ ክሳዕ ዝወረደ ዝኾነ ይኹን ዓይነት ዋንጫ ምውሳድ ጥራይ ዘይኮነስ ንዋንጫ ዘብጽሕ ተወዳዳርነት ምርኣይ እውን ከም ዘይከኣል ብግሁድ ተዛሪቡ። ካብኡ ሓሊፉ ንሆልዲንግ ምስ ዊልያም ሳሊባ ተጣሚሩ ኣብ መስመር ምክልኻል ናይ ዝስለፍ ጋብርኤል ማጋላስ ካብ ብቕዓት ምውራዱ ቀንዲ ተሓታቲ ምዃኑ ብምጥቃስ፣ ብዘለዎ ብቕዓት ኣብ ዘለዎ ደረጃ ከም ዘይጻወት ኣብ ምግባሩን ርእሰ ተኣማንነቱ ከም ዘጥፍእን ከም ዝገብሮ ሓቢሩ። ጋብርኤል ምስ ሆልዲንግ ብሓባር ኣብ ዝስለፈሉ ዘለዎ ብቕዓት ብግቡእ ከንጸባርቕ ኣይከኣለን። ኣብቲ መስመር ምክልኻል ጋብርኤል ምስ ሳሊባ ክስለፉ እንከለዉ ንሪኦ ስለ ዝነበርና፣ ሓያል መስመር ምክልኻል እታ ጋንታ ንሪኦ የለናን ድማ ይብል። መጻኢ ጄምስ ማዲሰን እንታይ ኮን ይኸውን? ኣከፋፋሊ ክለብ ሌስተር ሲቲ እንግሊዛዊ ጄምስ ማዲሰን ካብታ ክለብ ክሰናበት ኣብ ኣፍ ልዳት ኪንግ ፓወር ደው ኢሉ ምህላዉ ተሓቢሩ። ክለብ ሌስተር ሲቲ ኣብ ናይ ዝቕጽል ዓመተ ውድድር ፕሪምየር ሊግ እንግሊዝ ንኽትቅጽል ሓሙሽተ ግጥማት ኣብ ኢዳ ምህላዉ ዝፍለጥ ኮይኑ፣ ኣብ ናይ ዝመጽእ ክራማት መስኮት ምስጋር ኣብ ዝኽፈተሉ እዋን ግና ጄምስ ማዲሰን ምስታ ጋንታ ምፍልላዩ ዘይተርፍ ይመስል። ጄምስ ማዲሰን ሓደ ካብቶም ብሉጻት ተጻወትታ ክለብ ክኸውን እንከሎ፣ ካብ 45 ክሳብ 60 ሚልዮን ዩሮ ከውጽእ ዝኽእል ተጻዋታይ ክኸውን እንከሎ እውን፣ ምስታ ክለብ ዘለዎ ውዕል ከብቅዕ ሓደ ዓመት ተሪፍዎ ምህላዉ ይፍለጥ። እዚ እንግሊዛዊ ከፋፋሊ ኣብዚ ናይዚ ዓመት ውድድራት ፕሪምየር ሊግ እንግሊዝ ዘርእዮ ዘሎ ብቕዓት፣ ክለባት ማንቸስተር ዩናይትድ፣ ቶተንሃም ሆትስፓርስን ኒውካስትልን እተን ንምውናኑ ኣብ ጠመተ ዘለዋ ክለባት ምዃነን ይፍለጥ። ኣሊሳንድሮ ማርቲነስ ከም ኣቦዩ ጋርናቾ። ኣሌኻንድሮ ጋርናቾ ህይወት ዓባይ ክለብ ማንቸስተር ዩናይትድ ጽቡቕ ገይሩ ናብ ውሽጡ ንኽሰርጽ፣ ነቲ ህይወት ብቐሊሉ ክላመዶን ልዑል ኣበርክቶ ንዝገበሩ ደቂ ጋንትኡ ዴቪድ ዲሃያ፣ ብሩኖ ፈርናንደዝን ኣሊሳንድሮ ማርቲነዝን ኣብ ህይወተይ ወሳኒ ተራ ዘልዓሉ እዮም ክብል ወዲሱ። እዚ ናይ ክንፊ ተጻዋታይ እዛ ጋንታ ካብ መፋርቕ ወርሒ መጋቢት ኣትሒዙ ኣብ ዓንካር ዓንካሪትኡ ብዘጋጥሞ መግመይቲ ዛጊት ናብ ሜዳ ክወርድ እኳ ተዘይከኣለ፣ ካብቲ ጋንትኡ ምስ ሳውዝሃምፕተን 0-0 እተፈላለየትሉ ግጥም ኣትሒዙ ግና ናብ ልምምድ ተመሊሱ እዩ። ናቱ ናብ ጸወታ ምምላስ ከኣ ንኤሪክ ተንሃግ ዓቢ ምትብባዕ ክኸውን ይኽእል እዩ ይብሉ ተንተንቲ። እቲ ፈለማ ጋርናቾ ብዓይኒ ምሕደራ እታ ክለብ ኣገዳሲ ተጻዋታይ ኮይኑ ምስ ተረኽበ፣ ጽቡቕ ናይ ጸወታ ግዜ ክኾነሉ ብምምናይ ብግዝያውነት ናብታ ጋንታ ምስ ተጸንበረ፣ ብደቂ ጋንትኡን መሻርኽቲ እታ ጋንታን ድሙቕ ኣቀባብላ ምስ ተገብረሉ፣ ከም እተረጋግአን ህድኣት ከም እተሰምዖን እዩ ዝገልጽ። ናብ ክፍሊ መቐየሪ ክዳውንቲ ካብ ዝኣተኹላ መዓልቲ ኣትሒዞም ልክዕ ከም ህጻን እዮም ተኸናኺኖምኒ። ኣነ ካብ ኣባላት እታ ጋንታ እቲ ዝነኣስኩ ብምዃነይ፣ ንከም በዓል ኣሊሳንድሮ ማርቲነዝ ዝኣመሰሉ ተጻወትቲ ከም ኣቦየ ዝሪኦም ይብል ጋርናቾ። ሊሳንድሮ እውን እንተኾነ ልክዕ ከም ወላዲየይ ኮይኑ እዩ ዝስምዖ። ንነብሱ ከምኡ እዩ ዝሓስባ። ክጋገ እንከለኹ ይእርመኒ። ኩሉ ግዜ ኣብ ጽቡቕ ንህሉ እንታይ ክገብር ከም ዘሎንን ዝሕብረኒ ንሱ እዩ። ኣዝዩ ብሓሳብ ዝሕግዘኒ ክብል ንኣሊሳንድሮ የመስግን ጋርናቾ። ምስ ኣብ ኮማ ዝርከብ ስፖርታዊ ሙስሊ ቃለ መሕትት ዘካየደት ጋዜጠኛ፣ ምስቲ ኣብ ዓመት 2013 ኣብ ናይ በረድ ምንሽርታት እናተዘናግዐ እንከሎ ብዘጋጠሞ ናይ ምውዳቕ ሓደጋ ኣብ ዕውለት ዝርከብ ህቡብ ተቐዳዳማይ ፎርሙላ 1 ማይክል ሹማከር ከም እተኻየደ ዝመስል ብሰብ ዝሰርሖ ብልሒ ማለት ኣርቲፊሻል ኢንተሊጀንስ ናይ እተኻየደ ቃለ መሕትት ዘዳለወት ኣርታዒት መጽሔት ካብ ስርሓ ተባሪራ። እዚ ንሸውዓተ ግዜ ተዓዋቲ ፎርሙላ 1 ዝኾነ ስፖርታዊ ዋላ እኳ ኣብ ዕውለት እንተሃለወ፣ ልክዕ ብኣካል ምስኡ እተገብረ ዝመስል ብመንገዲ ሰብ ዝሰርሖ ብልሒ ተሰኒዑ ኣብ መጽሔት ተሓቲሙ ንንባብ ከም ዝበቂዑ ተገይሩ። ስድራ ቤት ሹማከር ቁጥዐኦም ብትሪ ከስምዑ እንከለዉ፣ ነቲ ጉዳይ እውን ናብ ቤት ፍርዲ ከብጽሕዎ ምዃኖም ገሊጾም እዮም። እዚ ትርጉም ኣልቦ ናይ መደናገርን ቃለ መሕትት ክሕተም ኣይነበሮን፣ ነቲ ናብ ኣንበብቲ ክበጽሕ ናይ እንድደልዮ ሓበሬታ ሚዛን ዝምጥን ትሕዝቶ እውን የብሉን ክትብል ዋና ዳይሬክተር ሕትመት እቲ መጽሔት ዝኾነት ቢያንካ ፓልማን ሓቢራ። ብምኽንያት እዚ ቃለ መሕትት ህጹጽ ስጉምቲ ክንወስድ ኢና፣ ዋና ኣርታዒት ኣን ሆፍማን ካብ ስራሕ ተሰጒጋ ኣላ ክትብል ዝወሰኸት እታ ዋና ዳይሬክተር፣ ኣተሓሒዛ ንስድራ ቤት ሹማከር እውን ይቕሬታ ሓቲታ ኣላ። እዛ ዳይ ኣኩቴ እተሰምየ ጀርመናዊት መጽሔት ኣብ ቀዳማይ ገጽ ስእሊ እቲ ወዲ 54 ዓመት ስፖርታዊ ኣሰንያ ፈላሚ ቃለ መሕትት ማይክል ዝብል ኣርእስቲ ብምሃብ ንሕትመት ከተብቅዕ እንከላ ከጋጊ ብዝኽእል መጠን ሓቂ ዝመስል ዝብል መወዓውዒ እውን ገይራትሉ ኣላ። እቲ ቃለ መሕትት Character.ai ብእተባህለ ሰብ ዝሰርሖ ብልሒ ክካየድ እንከሎ፣ ሰብ ዝሰርሖ ብልሒ ማለት ኣፕሊኬሽን ክካየድ እንከሎ፣ እቲ መተግበሪ ልክዕ ከምቲ ስፖርታዊ መልሲ ዝህበሉ ኣገባብ ኣምሲሉ ብዛዕባ ጥዕንኡን ቤተሰቡን መልሲ ሂቡ። ጋንታይ ብእትገብረለይ ደገፍ ተሓጊዘ በብቑሩብ ክንቀሳቐስ ከም ዝኽእል እኣምን እየ። ደቀይን በዓልቲ ቤተይን ንዓይ እተዋህቡ በረኸት እዮም። ንሳቶም እንተዘይነብሩ ዋላ ሓንቲ ክገብር ኣይምኸኣልኩን። በዚ ዝወረደኒ ኣዝዮም ጉሁያት እዮም ዝብል ትሕዝቶ ሓደ መስመር ካብቲ ቃለ መሕትት ነይሩ። ኣብ 2013 ብዘጋጠሞ ሓደጋ ኣብ ዕውለት ዝርከብ ሹማከር ካብ ዓመተ 2014 ኣትሒዙ ብምኽሪ ሓካይም ኣብ ገዝኡ ከም ዝጸንሕ ካብ ዝኸውን ንደሓር ስድራ ቤቱ ዝኾነ ይኹን ሓበሬታ ሂቦም ኣይፈልጡን። ንሸውዓተ ግዜ ዕዉት ፎርሙላ 1 ዝኾነ ሹማከር እቲ ክልተ እዋን ምስ ቤንተን ክኸውን እንከሎ፣ እቲ ዝተረፈ ሓሙሽተ ግዜ ከኣ ኣብ ትሕቲ ፌራሪ ኣብ ዝነበረሉ እዋናት እዩ። ኣብ ዓመተ 2006 ብገዛእ ፍቓዱ ካብ ስፖርት ዓለም ተሰናቢቱ ዝነበረ ሹማከር፣ ድሒሩ ግን ኣብ 2010 ናብቲ ዓውዲ ምምላሱ ይፍለጥ። ቅድሚ ክልተ ዓመታት ኣብ ኔትፍሊክስ እተፈነወ ሰነዳዊ ፊልም በዓልቲ ቤት እዚ ስፖርታዊ ዝኾነት ኮሪና፣ ኣብ መንበሪ ቤትና ብሓንሳብ ንነብር ኣሎና፣ ሕክምናዊ ሓገዛት ይግበረሉ እዩ፣ ምቾት ንኽስምዖ ከኣ ዝከኣለና ዘበለ ኩሉ ክንገብር ኢና ክትብል ርእይቶኣ ሂባ ምንባራ እውን ይግለጽ። ፍቱዋት ተኸታተልትና፣ ናይ ሎሚ ሓጸርቲ ዜናታት ስፖርት ኣብዚ ፈጺምና ኣለና። ከም ወትሩ ላይክን ኮመንትን ብምሃብ ዘለኩም ደገፍ፣ ነቐፌታን ርእይቶን ክትህቡና እናተላበና ክንፋነወኩም። ሰላም።